ንስኻ ጎይታ። ሃሌሉያ። ሬባና ማሃራቦሽ ኬሌባስ ከላሃራቦሴ። ሬቦና ማናስ ከላሃራቦሽ ኬሌባስ ሳላባ። ብዘይ ብኣኻስ ምንም ነገር ክንገብር ኣይንኽእልን ኢና እግዚኣብሔር። ሃሌሉያ። ንስኻ ኢኻ ሓይልና ጎይታ። ሃሌሉያ። መንፈስ ቅዱስ፣ ሃሌሉያ፣ ጽሊ ኣሎና። ሃሌሉያ። ናባኻ ትሕት ኢልና ንቐርብ ጎይታ። ሃሌሉያ። ረቦሽ ከላሃራቦስ ሴሬባስ ሳላባያ። ኣሪሞና ማናስ ከላሃራቦስ ሼሬባስ ከላባራቦስ። ሬቦና ማናሽ ከላባራቦሴ። ዝሓለፈ ዓመት ረዲእኻና ኢኻ እሞ ጎይታ፣ ሕጂ እውን ነዛ ዓመት እዚኣ ኣሕሊፍና ንህበካ ኣለና ጎይታ። ሃሌሉያ። ንስኻ ክትከብረላ እዛ ዓመት እዚኣ ሕጂ እውን ጎይታ። ሃሌሉያ። ኣብ ህይወትና ክትከብር ጎይታ። ሃሌሉያ። ኣብ ናብራና ንስኻ ክትከብር ጎይታ። ሃሌሉያ። በይንኻ ንስኻ ጥራሕ ገኒንካ ክትረአ ጎይታ ንደሊ ኣሎና። ሃሌሉያ። የሱስ፣ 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 የሱስ። ስምካ ንጽውዖ ኣለና ጎይታ። ሃሌሉያ። ስምካ ንጽውዖ ኣለና ጎይታ። ሃሌሉያ። ከማኻ ዝበለ ኣምላኽ ዋላ ሓደ የለን ጎይታ። ሃሌሉያ። ክብሪ ንህበካ ኣለና ጎይታ። ሬቦስ ካላሃራቦስ ሼሬባስ ሰላባያ። ሬቦና ማናስ ካላሃራቦስ ሼሬባስ ካላባ። ኣሪቦና ማና ሃራቦስ ኬሬባስ ሻላባራቦሴ። ራካ ሃራቦስ ሼሬባስ ካላባራቦሴ። ሬነ ሃራቦስ ኬሌባራቦስ ካላባራቦሴ። ሬቦና ማና ሃራቦሽ ኪሊባ ሃሳራባያ። ኣራቦሽ ኪሊባ ሃራቦስ ካላባራቦሴ። ከምቲ ንስኻ ትደልየና፣ ከምቲ ንስኻ ትጽበየና ጎይታ፣ ከምኡ ኮይንና ክንርከብሲ እግዚኣብሔር ኣቦ፣ በዚ ምሸት እዚ ሓይሊ ከተዕጥቐና ንጽሊ ኣሎና። ሃሌሉያ። ካብ ድኻምና ከተበርትዓና ሕጂ እውን እግዚኣብሔር ኣቦ፣ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ ከተሰጋግረና ሕጂ እውን እግዚኣብሔር ኣቦ። ሬባ ሃራቦስ ከላባራቦሽ ኪሬባሳ። ሬባ ላቦሽ ከራቦስ ከላባራቦሴ። ብርሃንና ብኣኻ ክደምቕ ጎይታ ንጽሊ ኣሎና። ሃሌሉያ። ሓይሊ ክንቅበል ካባኻ ንጽሊ ኣለና ጎይታ። ሃሌሉያ። ሬቦሽ ካላሃራቦስ ሴሬባሳ። እስኻ ተለኻዮ እዩ ኩሉ ዝጽብቕ ጎይታ። ሃሌሉያ። ህይወትና እውን ንስኻ እንተተሓወስካዮ እዩ ጎይታ ትምቅር እሞ ጎይታ። ሃሌሉያ። ሬቦ ሃራቦሽ ኪሬባስ ካላሃራቦሴ። ሓይሊ ንልምን ኣለና ጎይታ። ሃሌሉያ። ሬቦና ማሃራቦሽ ኪሬባስ ካላባራቦስ። ንኽንፈርስ ሓይልኻ የድልየና እዩ ጎይታ። ሃሌሉያ። ሬቦና ማናስ ካላሃራቦሽ ሼሬባስ ሳላባ። ሬቦ ሃራቦስ ኪሊባ ሃራቦሽ ሼኔ ማናሳ። ኣራቦሽ ኪሊባ ሃራቦስ ሴሬባሻ። ቅዱስ፣ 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 ቅዱስ ኢኻ ንብል ኣለና። ሃሌሉያ። ነኽብረካ ኣለና ጎይታ። ሃሌሉያ። ክብሪ ንበይንኻ ንብል ኣለና ጎይታ። ሃሌሉያ። በዚ ምሸት እዚ እግዚኣብሔር ኣቦ። ሬባ ሃራቦሽ ኪሬባ ሰላባ ሃያራቦስ። ቅዱስ፣ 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 ቅዱስ እግዚኣብሔር ኣቦ። ተመስገን፣ ተመስገን፣ ተመስገን። ነመስግነካ ኣለና እግዚኣብሔር ኣቦ። ሃሌሉያ። ዘለናስ ምስጋና እዩ እግዚኣብሔር ኣቦ። ሃሌሉያ። ንዓኻ ዝኸውን ምስጋና ጥራሕ እዩ ዘለና ጎይታ። ሃሌሉያ። ሬቦ ሃራቦሽ ኪሬባስ ከላባ ሃራቦሽ። ኣመስጊንና ኣይንጸግበካን ኢና ጎይታ። ሃሌሉያ። ምኽንያቱ ረዲእኻና ኢኻ እሞ ዝሓለፈ ዓመት ሕጂ እውን እግዚኣብሔር ኣቦ ከም ትረድኣና ንተኣማመን ኢና እግዚኣብሔር ኣቦ። ምኽንያቱ ንስኻ እሙን ኣምላኽ ኢኻ ጎይታ። ሃሌሉያ። ከም ሰብ ኣይኮንካን ንስኻ እግዚኣብሔር ኣቦ። ሃሌሉያ። ንስኻ ፍሉይ ኣምላኽ ኢኻ ጎይታ። ሃሌሉያ። ዓብዪ ኢኻ ንስኻ፣ ዓብዪ ኢኻ ብፍቕሪ፣ ዓብዪ ኢኻ ብምሕረት እግዚኣብሔር ኣቦ። ሃሌሉያ። ፈቃር ጎይታ ንባርኸካ ኣሎና እግዚኣብሔር ኣቦ። ሕጂ እውን እግዚኣብሔር ኣቦ፣ ሃሌሉያ፣ ንበይንና ስለ ዘይትሓድገና ጎይታ ነመስግነካ ኣሎና። ንባርኸካ ኣለና ጎይታ። ሃሌሉያ። ስምካ ንጽውዖ ኣለና። ሃሌሉያ። ክብረትና እዩ ስምካ ጎይታ። ሃሌሉያ። ተመስገን፣ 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 ተመስገን። ተመስገን፣ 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 የሱስ ተመስገን። ተመስገን ጎይታ ተመስገን፣ ተመስገን የሱስ ተመስገን፣ ተመስገን ጎይታ ተመስገን፣ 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 ተመስገን ኣምላኸይ ተመስገን፣ ጎይታ ተመስገን፣ ጎይታ ተመስገን፣ ጎይታ ተመስገን፣ ጎይታ ተመስገን፣ የሱስ ተመስገን፣ የሱስ ተመስገን፣ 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 ተመስገን ኣምላኸይ ተመስገን፣ ተመስገን የሱሰይ ተመስገን። ጎይታ ነመስግነካ ኣለና። ሃሌሉያ። ህይወትና ደው ኢላ ዘላስ ብኣኻ እዩ ጎይታ። ሃሌሉያ። ንስኻ ስለ ዝረዳእካና እዩ ጎይታ። ሃሌሉያ። ሃሌሉያ። ኣብ በረኽቲ ክንርከብ ዝገበርካ ጎይታ ንስኻ ኢኻ። ሃሌሉያ። ኦ ጎይታ፣ ሃሌሉያ። ኣብ ናይ ክብሪ ቦታ ዘቐመጥካና ንስኻ ኢኻ ጎይታ። ሃሌሉያ። ካብ ድኻምና ዘበርታዕኻና ንስኻ ኢኻ ጎይታ። ሃሌሉያ። ንሕማምና ዝፈወስካ ንስኻ ኢኻ የሱስ። ሃሌሉያ። ዘለኣለም ህይወት ዝሃብካና ንስኻ ኢኻ ጎይታ። ሃሌሉያ። ብሓርነት ክንመላለስ ዝገበርካ ንስኻ ኢኻ ጎይታ። ናትካ ጻዕሪ እዩ እግዚኣብሔር ኣቦ፣ ናትካ ዋጋ እዩ ጎይታ። ሃሌሉያ። ካባኻ ስለ ዝኾነልና እዩ ጎይታ። ሃሌሉያ። እሞ ነመስግነካ ኣለና ጎይታ። ሃሌሉያ። እሞ ንባርኸካ ኣለና የሱስ። ሃሌሉያ። ነፍስና ተመስግነካ ኣላ ጎይታ። ሃሌሉያ። ነፍስና ትባርኸካ ኣላ ጎይታ። ሃሌሉያ። ረዳኢኣ ንስኻ ስለ ዝኾንካ እግዚኣብሔር ኣቦ ተባረኽ፣ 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 ተባረኽ። ልዕል በል፣ ልዕል በል፣ ልዕል በል፣ ልዕል በል የሱስ። ሃሌሉያ፣ ሃሌሉያ። ሕጂ ድማ ንጽሊ ኣለና ጎይታ። ሃሌሉያ። በዚ ምሸት እዚ እግዚኣብሔር ኣቦ፣ ሃሌሉያ፣ ብዝተፈላለየ መከራ ዝሓልፉ እግዚኣብሔር ኣቦ፣ ሃሌሉያ፣ ንስኻ መከርኦም ክትወስድ በዚ ምሸት እዚ ንጽሊ ኣለና ጎይታ። ሃሌሉያ። ኦ ኣምላኽ፣ ንስኻ ኣብ ኩሉ ትርከብ ብሓንሳእ ኢኻ እሞ ጎይታ፣ ፍሉይ ኣምላኽ ኢኻ እሞ ጎይታ፣ ነዚ ኣሚንና ንጽሊ ኣለና ጎይታ። ሃሌሉያ። ሬቦ ራባስ ከላሃራቦስ ሼሬባስ ከላባራቦስ። ካብ ሽግሮም ከተናግፍ እግዚኣብሔር ኣቦ በዚ ምሸት እዚ ንጽሊ ኣለና እግዚኣብሔር ኣቦ። ዝሓመሙን እግዚኣብሔር ኣቦ፣ ሃሌሉያ፣ ናባኻ ነቕርቦም ኣለና እግዚኣብሔር ኣቦ። ምሕረት ጌርካ እግዚኣብሔር ኣቦ ክትፍውሶም እግዚኣብሔር ኣቦ፣ ሃሌሉያ። ልዕሊ ዶክተር ኢኻ ንስኻ ጎይታ፣ ሃሌሉያ። ልዕሊ ኩሉ ፍልጠት ኣብዚ ምድሪ ዘሎ ኢኻ እሞ እግዚኣብሔር ኣቦ፣ ሃሌሉያ። ፈውስኻ ክግለጽ በዚ ምሸት እዚ እውን ንጽሊ ኣሎና። ሃሌሉያ። ሬቦ ሃራቦሽ ከላባራቦስ ክንቀሳቐሱ ዘይከኣሉ በዚ ምሸት እዚ እግዚኣብሔር ኣቦ፣ ሃሌሉያ፣ ደገፍ ሓገዝ ንዝደልዩ እግዚኣብሔር ኣቦ ሓገዞም ኮንካ ክትርከበሎም ንጽሊ ኣለና ጎይታ። ሬቦ ሃራቦስ ክሌባ ሃራቦሽ ሺሬባሳ ሪካናማ ሃራቦሽ ክሌባሳ ላባያ ሪቦናማ ሃራቦሽ ክሌባሳ ላቦስ። ቅዱስ፣ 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 ተመስገን፣ ተባረኽ፣ ልዕል በል የሱስ፣ ተመስገን የሱስ። ሃሌሉያ፣ ሃሌሉያ። ሕጂ ድማ ካብ ናይ እግዚኣብሔር ቃል ክንርኢ ኢና። ሃሌሉያ። ኢሳያስ ምዕራፍ 40 ጥቕሲ 30፣ 31 ከምዚ ድማ ይብል። ሃሌሉያ። ኣጓዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ሃሌሉያ፣ ሃሌሉያ፣ ሃሌሉያ። ብዘይ እግዚኣብሔር፣ ሃሌሉያ፣ ኩሉ ግዜ ሰንከልከል ኣሎ። ሃሌሉያ። ብዘይ እግዚኣብሔር ኩሉ ግዜ ድኻም ኣሎ። ሃሌሉያ። ሬቦ ሃራቦስ ኪሬባ ሻራቦስ። ንእግዚኣብሔር እንድሕር ደሊኻዮ ግና፣ ሃሌሉያ፣ ሓይልኻ ኩሉ ግዜ ይድሕደስ። ሃሌሉያ። ኣብ ጸጽባሕ ይሕደስ። ኣብ ጸጽባሕ ብሓይሊ ትምላእ። ሃሌሉያ። ሬቦሽ ካላ ሃራቦስ ሲሬባ ሸራቦስ። ሃሌሉያ። ከም ንስሪ በኽናፍ ትድይብ። ሃሌሉያ። ትጎይ ግን ከኣ ኣይትሕለልን። ሃሌሉያ። እግዚኣብሔር ምሳኻ ክህሉ ክንደይ ሰናይ እዩ። መንፈስ ቅዱስ ምሳኻ ክህሉ ክንደይ ሰናይ እዩ። ሃሌሉያ። ንእግዚኣብሔር ምጽብባይ ክንደይ ሰናይ እዩ። ሃሌሉያ። ሬቦሽ ካላ ሃራቦስ ሲሬባሳ ኣራባሽ ካላ ሃራቦስ ሲሬባስ ካላባራቦስ ሬቦና ማና ሃራቦሽ። ኦ ጎይታ ንዓኻ ንጽበይ ኣለና። ሃሌሉያ። ሬቦስ ካላ ሃራቦሽ። ንሓይልኻ ንጸባበዮ ኣለና እግዚኣብሔር ኣቦ በዚ ምሸት እዚ እግዚኣብሔር። ሃሌሉያ። ሬቦ ሃራቦስ ከላ ሃራቦስ፣ ሬቦሽ ከላ ሃራቦስ ከላ ባራቦስ፣ ሬቦ ሃራቦሽ ከላ ባራቦስ። ቅዱስ፣ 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 ቅዱስ። ውሽጥና ከተነቓቕሖ እግዚኣብሔር ኣቦ ብመንፈስካ ንጽሊ ኣሎና። ውሽጥና ከተበርትዖ እግዚኣብሔር ኣቦ፣ ሃሌሉያ። ጽብኣትና ንዓኻ ዘለና እግዚኣብሔር ኣቦ ክዓቢ ንጽሊ ኣሎና። ሬባ ሃሽ ካላ ሃራቦስ የሬባሳ። ኤሬባ ሃራቦሽ ኪሬባስ ካላ ሃራቦስ። ሬባ ናማና ሃራቦስ ኪሬባ ራባላቦስ። መንፈስ ቅዱስ፣ መንፈስ ቅዱስ። ንጽሊ ኣሎና፣ ሃሌሉያ። ሓይሊ ክትመልኣና በዚ ምሸት እዚ እግዚኣብሔር ኣቦ። ሓይሊ ከይተቐበልኩም ከይትወፁ ኢልካ ኢኻ እግዚኣብሔር ኣቦ፣ ሃሌሉያ። ኣምላኽና ምእታውና ምውፃእናስ ሓይልኻ ዘለዎ ክኾነልና እግዚኣብሔር። ሬባ ሃራቦስ ከላ ሃራቦሼ። ሬባና ሃራቦስ ከላ ባራቦሴ። ንስኻ ዘለኻዮ ኩሉ ሰናይ እግዚኣብሔር ኣቦ፣ ሃሌሉያ። ንስኻ ዘለኻዮ ኩሉ ቀሊል እዩ፣ ሃሌሉያ። ዝኸብድ ነገር የለን፣ ሃሌሉያ። ምኽንያቱ ንስኻ ምሳና ስለ ዘለኻ፣ መንፈስካ ምሳና ስለ ዘሎ ጎይታ፣ ሃሌሉያ። መንፈስካ ንጸምኦ ኣለና እግዚኣብሔር ኣቦ። ሕጂ እውን ክመርሓና፣ ሕጂ እውን ክምህረና፣ ሕጂ እውን ከበርትዓና ጎይታ፣ ሃሌሉያ። ነዛ ዓመት እዚኣ ዝኸውን ሓይሊ ካባኻ ክንረክብ ጎይታ። ሬዋ ሃሽ ካላባራቦስ። ብዙሕ ፍረ ክንፈሪ፣ ፍሬና ድማ ነባሪ ክኸውን እግዚኣብሔር ኣቦ። መንፈስ ቅዱስ ንጽውዓካ ኣለና። መንፈስ ቅዱስ ደልየካ ኣለና በዚ ምሸት እዚ እግዚኣብሔር፣ ሃሌሉያ። ሬባ ሃራቦስ ከላ ሃራቦሽ ሬባሳ። ኣሪቦና ሃራቦስ ክሌባ ሃራቦሽ ከላባ ሃራቦሴ። ሪና ሃራቦሽ ክሌባ ሃራቦሴ። ቅዱስ፣ ቅዱስ፣ ቅዱስ። ነመስግነካ ኣሎና። ሃሌሉያ። ሃሌሉያ። ከም ንስሪ ህይወትና ክትሕደስ ዝገበርካ ንስኻ ኢኻ። ሃሌሉያ። ኩሉ ብኣኻ እዩ ኮይኑልና እግዚኣብሔር ኣቦ። ሃሌሉያ። መሰረትና መንፈስ ቅዱስ እዩ። ሃሌሉያ። ዓቢ ሓይልና ንስኻ ኢኻ መንፈስ ቅዱስ። ሃሌሉያ። ሬስክላ ሃራቦሽ ክሌባስ ከላቦስ። ልዕሊ ኩነታት ተውፃና ንስኻ ኢኻ ጎይታ። ሃሌሉያ። እተሳግረና ንስኻ ኢኻ የሱስ። ሃሌሉያ። ሬባ ሃራቦሽ ክሌባሽ ክሌባስ ሰላባያ። ኣሪቦና ማናሽ ክረባላቦላቦስ። ክንጥሕስ ትገብረና ንስኻ ኢኻ ጎይታ። ሃሌሉያ። ሬቦሽ ከላ ሃራቦስ ከላባላቦስ። ንወሓጢ እትውሕጥ ንስኻ ኢኻ ጎይታ። ሃሌሉያ። ሬስክላ ሃራቦሽ ክሬባስ ከላባራቦስ። ሪባናማ ሃራቦሽ ክሬባስ ከላባራቦስ። ንእገርና ከም ናይ ኢራብ እግዚኣብሔር ኣቦ ኣብ በረኽቲ ተመላልስ ንስኻ ኢኻ ጎይታ። ራሃስ ካላ ሃራቦሽ ሪባሳ። ኦ መንፈስ ቅዱስ ክብሪ ንህበካ ኣሎና። ሃሌሉያ። ሪኮግናይዝ ንገብረካ ኣለና በዚ ምሸት እዚ እግዚኣብሔር ኣቦ። ሃሌሉያ። መንፈስ ቅዱስ ተባረኽ። መንፈስ ቅዱስ ልዕል በል። ሃሌሉያ። ኣነ ተኸድኩ ሕሸኩም ዘጸናንዕ መንፈስ ክልእኸልኩም እየ ዝበልካና ጎይታ። ሃሌሉያ። ነመስግነካ ኣሎና ስለ ዘጸናንዕ መንፈስካ እግዚኣብሔር ኣቦ። ሃሌሉያ። ስለቲ ዝፍውስ መንፈስካ እግዚኣብሔር ኣቦ። ሃሌሉያ። ሬስ ካላ ሃራቦሽ ክሌባስ ካላባራቦስ። ሓይሊ ዝኾነና እግዚኣብሔር ኣቦ። ሃሌሉያ። ሬባ ሃራቦስ ካላባራቦስ። ቅዱስ ተመስገን። ቅዱስ፣ ቅዱስ፣ ቅዱስ እግዚኣብሔር ነመስግነካ ኣሎና። ንባርኸካ ኣሎና እግዚኣብሔር። ሃሌሉያ። ሃሌሉያ፣ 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 ሃሌሉያ። መንፈስ ቅዱስ ተመስገን። መንፈስ ቅዱስ ተባረኽ፣ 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 ተባረኽ። ኢየሱስ፣ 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 ኢየሱስ። ተመስገን ኢየሱስ። ተባረኽ ኢየሱስ። ሃሌሉያ። ነቲ ክቡር መንፈስካ ነመስግነካ ኣሎና። ነቲ ዝረድኣና መንፈስካ ነመስግነካ ኣለና ጎይታ። ሃሌሉያ። ሬባ ሃራቦስ ኪሬባስ ሳላባ። ሬቦ ሃራቦስ ከላባራቦሽ። ርኢናየን ኢና እገርና ደው ክብላ ብኣኻ ጎይታ። ሃሌሉያ። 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 ዘማራይ ከምዚ ኢሉ ዘሚሩ ኣሎ። ሃሌሉያ። ከም ንስሪ ክበርር እየ፣ ብመንፈስ ቅዱስ ክበርር እየ፣ ኣብ በረኽቲ ክመላለስ፣ መንፈስ ቅዱስ ሓይለይ የሐድስ። ሃሌሉያ። ከም ንስሪ ክበርር እየ፣ መንፈስ ቅዱስ ክበርር እየ፣ ኣብ በረኽቲ ክመላለስ፣ መንፈስ ቅዱስ ሓይለይ የሐድስ። ከም ንስሪ ክበርር እየ፣ ብመንፈስ ቅዱስ ክበርር እየ፣ ኣብ በረኽቲ ክመላለስ፣ መንፈስ ቅዱስ ሓይለይ የሐድስ። መንፈስ ቅዱስ ሓይለይ የሐድስ፣ መንፈስ ቅዱስ ሓይለይ የሐድስ። ከም ንስሪ ክመላለስ፣ መንፈስ ቅዱስ ሓይለይ የሐድስ። መንፈስ ቅዱስ ሓይለይ የሐድስ፣ መንፈስ ቅዱስ ሓይለይ የሐድስ። ከም ንስሪ ክመላለስ፣ መንፈስ ቅዱስ ሓይለይ የሐድስ። መንፈስ ቅዱስ ሓይለይ የሐድስ፣ መንፈስ ቅዱስ ሓይለይ የሐድስ። ከም ንስሪ ክመላለስ፣ መንፈስ ቅዱስ ሓይለይ የሐድስ። መንፈስ ቅዱስ ሓይለይ የሐድስ፣ መንፈስ ቅዱስ ሓይለይ የሐድስ። ሬባሃ ራቦሽ ኪሊ ባራ ባላ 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 ቦስ ሬባሃ ራባሴ ኣራባሽ ኪሊ ሃራቦስ ሰላባ ሂላሮ። ትጥሓሲ ቅድመይ ጥሕስ፣ ምስኡ ኾይነ ኣነ እውን ጥሕስ፣ ካብ ሰዓርቲ ኣዝየ ክበልጽ፣ ኣኽኢልኒ እዩ መሪሕ ክረግጽ፣ ኣኽኢልኒ እዩ መሪሕ ክረግጽ፣ ኣኽኢልኒ እዩ መሪሕ ክረግጽ፣ ኣኽኢልኒ እዩ መሪሕ ክረግጽ፣ ኣኽኢልኒ እዩ መሪሕ ክረግጽ። ትጥሓሲ ቅድመይ ጥሕስ፣ ምስኡ ኾይነ ኣነ እውን ጥሕስ፣ ካብ ሰዓርቲ ኣዝየ ክበልጽ፣ ኣኽኢልኒ እዩ መሪሕ ክረግጽ፣ ኣኽኢልኒ እዩ መሪሕ ክረግጽ፣ ኣኽኢልኒ እዩ መሪሕ ክረግጽ፣ ኣኽኢልኒ እዩ መሪሕ ክረግጽ፣ ኣኽኢልኒ እዩ መሪሕ ክረግጽ። ኣጓዝ ደኽሙ ይሕለሉ፣ ኣባጽሕ ኩሎም ሰከንግል ይብሉ። ሓይለይ ግና እግዚኣብሔር እዩ፣ ልዕሊ ነታት ዝወጸሉ። ሓይለይ ግና እግዚኣብሔር እዩ፣ ከም ንስሪ ዝበረሉ። ሓይለይ ግና እግዚኣብሔር እዩ፣ ልዕሊ ኩነታት ዝወጸሉ። ሓይለይ ግና እግዚኣብሔር እዩ፣ ከም ንስሪ ዝሕደሰሉ። ከም ንስሪ ክበርር እየ፣ መንፈስ ቅዱስ ክበርር እየ፣ ኣብ በረኽቲ ክመላለስ፣ መንፈስ ቅዱስ ሓይለይ የሐድስ። መንፈስ ቅዱስ ሓይለይ የሐድስ፣ መንፈስ ቅዱስ ሓይለይ የሐድስ። መንፈስ ቅዱስ ሓይለይ የሐድስ፣ መንፈስ ቅዱስ ሓይለይ የሐድስ። ከም ንስሪ ክመላለስ፣ መንፈስ ቅዱስ ሓይለይ የሐድስ። መንፈስ ቅዱስ መሰረተይ፣ ዝምክሓሉ ዓቢ ሓይለይ፣ ዕለት ዕለት ይሐድሰኒ፣ ልዕሊ ኩነታት የውፅኣኒ። ዕለት ዕለት ይሐድሰኒ፣ ልዕሊ ኩነታት የውፅኣኒ። ዕለት ዕለት ይሐድሰኒ፣ ልዕሊ ኩነታት የቑመኒ። ከም ንስሪ ክበርር እየ፣ መንፈስ ቅዱስ ክበርር እየ፣ ኣብ በረኽቲ ክመላለስ፣ መንፈስ ቅዱስ ሓይለይ የሐድስ። መንፈስ ቅዱስ ሓይለይ የሐድስ፣ መንፈስ ቅዱስ ሓይለይ የሐድስ። ኣጓዝ ደኽሙ ይሕለሉ፣ ኣባጽሕ ኩሎም ሰንከልከል ይብሉ። ሓይለይ ግና እግዚኣብሔር እዩ፣ ከም ንስሪ ዝበረሉ። ሓይለይ ግና እግዚኣብሔር እዩ፣ ከም ልዕሊ ኩነታት ዝወጸሉ። ሓይለይ ግና እግዚኣብሔር እዩ፣ ከም ንስሪ ዝሕደሰሉ። ከም ንስሪ ክበርር እየ፣ መንፈስ ቅዱስ ክበርር እየ፣ ኣብ በረኽቲ ክመላለስ፣ መንፈስ ቅዱስ ሓይለይ የሐድስ። መንፈስ ቅዱስ ሓይለይ የሐድስ፣ መንፈስ መንፈስ ቅዱስ ሓይሊ ሕድስ። ትነጋረይ ከም ናይ ኢራብ ዘመላልሰ ናብ በረኽትታት፣ ብእግዚኣብሔር ባህ ክብል እየ፣ ብኣምላኸይ እልል ክብል እየ። ብእግዚኣብሔር ባህ ክብል እየ፣ ብኣምላኸይ እልል ክብል እየ። ብእግዚኣብሔር ባህ ክብል እየ፣ ብኣምላኸይ እልል ክብል እየ። ከም ንስሪ ክበርር እየ፣ መንፈስ ቅዱስ ክበርር እየ። ኣብ በረኽቲ ክመላለስ፣ መንፈስ ቅዱስ ሓይለይ ሕድስ። ከም ንስሪ ክበርር እየ፣ መንፈስ ቅዱስ ክበርር እየ። ኣብ በረኽቲ ክመላለስ፣ መንፈስ ቅዱስ ሓይለይ ሕድስ። መንፈስ ቅዱስ ሓይለይ ሕድስ፣ መንፈስ ቅዱስ ሓይለይ ሕድስ። መንፈስ ቅዱስ ሓይለይ ሕድስ፣ መንፈስ ቅዱስ ሓይለይ ሕድስ። ትነጋረይ ከም ናይ ኢራብ ዘመላልሰ ናብ በረኽትታት፣ ብእግዚኣብሔር ባህ ክብል እየ፣ ብኣምላኸይ እልል ክብል እየ። ብእግዚኣብሔር ባህ ክብል እየ፣ ብኣምላኸይ እልል ክብል እየ። ከም ንስሪ ክበርር እየ፣ ብመንፈስ ቅዱስ ክበርር እየ። ኣብ በረኽቲ ክመላለስ፣ መንፈስ ቅዱስ ሓይለይ ሕድስ። መንፈስ ቅዱስ ሓይለይ ሕድስ፣ መንፈስ ቅዱስ ሓይለይ ሕድስ። መንፈስ ቅዱስ መሰረተይ፣ ዝምክሓሉ ዓቢ ሓይለይ፣ ዕለት ዕለት ይሕድሰኒ፣ ልዕሊ ኩነታት የውፅኣኒ። ዕለት ዕለት ይሕድሰኒ፣ ልዕሊ ኩነታት እዩ ዘውፅኣኒ። ዕለት ዕለት ይሕድሰኒ፣ ልዕሊ ኩነታት የቑመኒ። ትትሓሲ ቅድመይ ትሕስ፣ ምስኡ ኮይነ ኣነ እውን ትሕስ፣ ካብ ሰዓርቲ ኣዝየ ክበልጽ፣ ኣኽኢልኒ እዩ መሪሕ ክረግጽ። ኣኽኢልኒ እዩ መሪሕ ክረግጽ፣ ኣኽኢልኒ እዩ መሪሕ ክረግጽ። ኣኽኢልኒ እዩ መሪሕ ክረግጽ፣ ኣኽኢልኒ እዩ መሪሕ ክረግጽ። ኣኽኢልኒ እዩ መሪሕ ክረግጽ፣ ኣኽኢልኒ እዩ መሪሕ ክረግጽ። ሓይለይ ግና እግዚኣብሔር እዩ፣ ከም ንስሪ ዝሕደሰሉ። ሓይለይ ግና እግዚኣብሔር እዩ፣ ከም ንስሪ ዝሕደሰሉ። ሓይለይ ግና መንፈስ ቅዱስ እዩ፣ ከም ንስሪ ዝሕድሰኒ። ሓይለይ ግና መንፈስ ቅዱስ እዩ፣ ከም ንስሪ ዝሕድሰኒ። ሓይለይ ግና መንፈስ ቅዱስ እዩ፣ ካብ ድኻመይ ዘበርትዓኒ። ሓይለይ ግና መንፈስ ቅዱስ እዩ፣ ናብ ኩሉ ቦታ ዝመርሓኒ። ሓይለይ ግና መንፈስ ቅዱስ እዩ፣ ናብ ዝደለኽዎ ዝመርሓኒ። ሓይለይ ግና እግዚኣብሔር እዩ፣ ናብ ፍቓድ ኣምላኽ ዝመርሓኒ። ሓይለይ ግና እግዚኣብሔር እዩ፣ ናብ ፍቓድ ጎይታ ዝመርሓኒ። ሓይለይ ግና መንፈስ ቅዱስ እዩ፣ ናብ ፍቓድ ጎይታ ዝመርሓኒ። ሓይለይ ግና እግዚኣብሔር እዩ፣ ናብ ኩሉ ቦታ ዝመርሓኒ። ሓይለይ ግና እግዚኣብሔር እዩ፣ ናብ ኩሉ ቦታ ዝመርሓኒ። ኣሜን። ሃሌሉያ። መንፈስ ቅዱስ ነመስግነካ ኣሎና። መንፈስ ቅዱስ ንባርኸካ ኣሎና። ልዕል ነብለካ ኣለና ጎይታ። ሃሌሉያ። ከማኻ ዝበለ የለን ጎይታ። ሃሌሉያ። ሕጂ ድማ ብቓልካ ክትመጻና ጎይታ ንጽሊ ኣለና። ሃሌሉያ። ኦ ጎይታ፣ ሕጂ እውን እግዚኣብሔር ኣቦ ክትምህረና ብቓልካ እግዚኣብሔር ኣቦ፣ ክትፍውሰና ብቓልካ እግዚኣብሔር ኣቦ፣ ከተባራትዓና ብቓልካ ጎይታ። ሃሌሉያ። ውሽጥና ከተነቓቕሖ ጎይታ ንጽሊ ኣለና። ሃሌሉያ። ንኹሉ ነገር ንስኻ ክበር ጎይታ። ሃሌሉያ። ክብሪ ንዓኻ ይኹን። Jesus name ጸለና። ኣሜን። ሃሌሉያ። እግዚኣብሔር ይመስገን። እግዚኣብሔር እንደገና ዕድል ስለ ዝሃበና ስሙ ይኽበር። ሚኒሶታ ዌዘር ስኖው ብዙሕ ይወርድ ኣሎ። እግዚኣብሔር። ደንጊና ኢና ጀሚርና። እንደገና I don't know እንታይ ከም ዝኾነ፣ እዚ ናይ ሳውንድ ናይ ሩብዕ ጸገም ኣለዎ። ሰንበት ግን እንታይ ከም ዝኾነ ኣይፍለጥን። ሰንበት ጽቡቕ ይሰርሕ እዩ፣ ናይ ሩብዕ ግን ብዙሕ ተገለባቢጡ ዝጸንሓና፣ ሓደ መፍትሒ ክግበረሉ ኣለዎ ማለት እዩ። እግዚኣብሔር ይመስገን፣ ክብርን ምስጋናን ንኣምላኽ ይኹን። ድምፁ ምናልባሽ ተዘይጸርዩ ይቕርታ ንሓትት። እዛ ናይ ረቡዕ ፕሮግራም ሽም ጸጋ ኣምላኽ ምሳና ይኹን። እንደገና እግዚኣብሔር ኣሰጋጊሩና፣ ካብ ዓመት ናብ ዓመት የሰጋግረና ኣሎ። ምሕረቱ ብዙሕ እዩ። እግዚኣብሔር ካብ ዘለኣለም ክሳብ ዘለኣለም ሕያው ኣምላኽ እዩ። ጸጋን ክብርን ምስጋናን ንዑ ይኹኖ። እቲ ናይ ጸጋ ኩሉ ኣምላኽ ዝኾነ ቅዱስ እግዚኣብሔር ካብ ዘለኣለም ንዘለኣለም ይኽበር። እንደገና ድማ ሕጂ ኣብዛ ናይ 2023 ዓመት ናይ መጀመርያ ናይ ረቡዕ ፕሮግራምና እዩ። እግዚኣብሔር ኣምላኽ እንደገና ንዓመታቱ ብሳህሉ ዘዐወተና ቅዱስ እግዚኣብሔር ሕጂ እውን ንዑ ሓሊፍና ክንህቦ ኢና። ድሕሪኡ ቃል ኣምላኽ ክንሰምዕ ኢና። ክብሪ ንጎይታ ይኹን። ዘለኣለማውን ጻድቕን ቅዱስ እግዚኣብሔር ኣምላኽ ነመስግነካ፣ ነኽብረካ። ዝመስለካ የለን፣ ዝወዳደረካ የለን። ካብ ዘለኣለም ንዘለኣለም ንስኻ ሕያው ኢኻ። ጸጋን መንፈስካን ሓይልኻን ክብርኻን ንዘለኣለም ይነብር። እቲ ነባሪ ህይወት ብክርስቶስ ኢየሱስ ብወድኻ ስለ ዘጎልበብካና ነመስግነካ ኣለና። ኣብ ግለ ግሌኻ ከዊልካ ቅዱስ እግዚኣብሔር ሳህልኻን ምህረትካን ኣብ ልዕሌና ኣፍሲስካ፣ እቲ ዘይውዳእ ፍቕሪ ናትካ ኣብ ህይወትና ዝገበርካ ቅዱስ እግዚኣብሔር፣ እንደገና እዚኣ ዓመት ሂብካና ኣለኻ እሞ ክብርን ምስጋናን ንዓኻ ይኹን። ቅዱስ እግዚኣብሔር ስለ ዝገበርካልና ሰናይ ነገር ኩሉ ነመስግነካ ኣለና። ስለ ዝኾነልና ነገር ኩሉ ነመስግነካ ኣለና። ንዓመታት ብሳህልኻ ንነብራ ንሰጋገረላ ቅዱስ እግዚኣብሔር፣ እስኻ ሕያው ኢኻ እሞ ክበር። ዕድል ስለ ዝሃብካና እንደገና ኣብ ቅድሜኻ ጠጠው ኢልና ንኸነገልግል ጸጋ መንፈስካ ተቐቢልና፣ እቲ ዝኸበረ ዘለኣለማዊ ጸጋኻን ክብርኻን ብመንፈስ ቅዱስ ሓይሊ ዝኾነ ኣገልግሎትካ ብቓል መንፈስካ ምግላጽ ብኽብርን ብሓይልን ኣብ ማእኸልና ብምልኣት ክትግለጽ ብኢየሱስ ክርስቶስ ስም ኣብዛ ናይ ረቡዕ ፕሮግራም ዘገልግሉ፣ ኣብዛ ናይ ረቡዕ ፕሮግራም ዝከታተሉ ኩሎም ቅዱስ እግዚኣብሔር ብጸጋኻን ብመንፈስካን ብሓይልኻን ብኽብርኻን ክትበጽሖም ንጽሊ ኣለና። ኦ ቅዱስ እግዚኣብሔር፣ እቲ ናትካ ዘለኣለማዊ ኪዳን ማንም ክዓጽፎ ኣይክእልን። እቲ ናትካ ዘለኣለማዊ ሚስጥር ማንም ክኽውሎ ኣይክእልን። ቅዱስ እግዚኣብሔር ኣምላኽ፣ ስለ ዝገበርካዮ ነመስግነካ ኣለና። ምሕረትካ ካብ ዘለኣለም ንዘለኣለም ስለ ዝበዝሐ ክብሪ ንህበካ ኣለና። ምስጋና ንህበካ ኣለና። ቅዱስ እግዚኣብሔር ኣምላኽ፣ ብዛ ምሸት እዚኣ ክበር ንብለካ ኣለና። ቅዱስ እግዚኣብሔር፣ ንዛ ዓመት እዚኣ ቅዱስ ከም ቃልካ፣ ከም መንፈስካ፣ ከም ሓይልኻን ከም ግብርኻን ብምልኣት ክትግለጽ ቅዱስ እግዚኣብሔር ንጽሊ ኣለና። በረኸትካን ሓይልኻን ቅዱስ እግዚኣብሔር በጌታ በኢየሱስ ክርስቶስ ስም ኣብዛ ናይ ረቡዕ ፕሮግራም ዘገልግሉ ዘበሉ ኩሎም ቅዱስ እግዚኣብሔር ኣብ ቤቶም ብኽብሪ ክትኣቱ፣ ኣብ ቤቶም ብጸጋ ክትኣቱ፣ ኣብ ሓዳሮም ብጸጋ ክትኣቱ፣ ኣብ ደቆም ብኽብርን ብመንፈስ ቅዱስ ሓይልን ክትኣቱ፣ እቲ ናትካ ክብሪ ጀርብብ። ኦ ቅዱስ እግዚኣብሔር ኣምላኽ፣ እቲ ናትካ በረኸት፣ እቲ ናትካ ምሕረት፣ እቲ ናትካ ፍቕሪ፣ እቲ ናትካ ሓልዮት በኢየሱስ ክርስቶስ ስም ኣብ ቤቶም ይፍሰስ፣ ኣብ ናብርኦም ይፍሰስ፣ ይምልኡ። ቅዱስ እግዚኣብሔር ብበረኸት ይጥለቕለቑ፣ ብግርማን ብሞገስን ይዕለቕለቑ። በኢየሱስ ክርስቶስ ስም ኣብ ቤቶም ዘሎ ኩሉ ሕንቅል ሕንቅሊተይ ብመንፈስ ቅዱስ ሓይሊ ዝተፈትሐ ይኹን። ኦ ቅዱስ እግዚኣብሔር፣ ንባሮትካ ትባርኽ ኣምላኽ ንስኻ ኢኻ እሞ፣ ንባሮትካ ቅዱስ እግዚኣብሔር ኢድካ ዘርጊሕኻ ክትባርኽ፣ እቲ ናትካ ክብርን ሞገስን ኣብ ልዕሊኦም ክኸውን፣ እቲ ናታቶም ውግእ ዘበለ ኩሉ ክትዋግኣሎም፣ ድንጉር ዘበለ ሰጥ እናበልካ፣ ናይ ጸላኢ ሓይሊ ኩሉ ክሰባበር፣ ምኽሪ ኣጋንንትን ዲያብሎስን ክወድቕ፣ ምኽሪ ጸልማት ክግልበጥ ንጽሊ ኣለና። ቅዱስ እግዚኣብሔር ኣምላኽ፣ እዛ ናይ ረቡዕ ፕሮግራም ብጸጋኻን ብኽብርኻን ብሓይልኻን ብመንፈስካን ብቕብኣትካን ተንጀርብብ። እቲ ናትካ ሞገስ፣ እቲ ናትካ ሓይሊ፣ እቲ ናትካ ፈውሲ ብምልኣት ይሕለፍ። ነዚ ዝቃወም ዘበለ ስጋን ደምን በኢየሱስ ክርስቶስ ስም ጸጥ ክብል ንጽሊ ኣለና። ነዚ ኣገልግሎት ዝቃወም ዝኾነ ይኹን ሓይሊ በኢየሱስ ክርስቶስ ስም ዝወደቐ ይኹን። በጌታ በኢየሱስ ክርስቶስ ስም ምኽሪ ጸልማት፣ ምኽሪ ኣጋንንቲ፣ ምኽሪ ዲያብሎስ በኢየሱስ ስም ይውደቕ። በናዝሬቱ ጌታ በኢየሱስ ክርስቶስ ስምና ስልጣን እቲ ናትካ ክብሪ፣ እቲ ናትካ ሞገስ ይውረሶ፣ እቲ ናትካ ቅብኣት ይቆጻጸሮ። ቅዱስ እግዚኣብሔር፣ እቲ ዝኸውን ዘበለ ኩሉ ክብርን ምስጋናን ንዓኻ ይኹን፣ ብክቡር ወድኻ ብኢየሱስ ስም ኣሜን። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ንሱ ናይ ነገስታት ንጉስ፣ ናይ ጎይቶት ጎይታ፣ ናይ ሕያዋን ኩሉ ኣምላኽ እዩ። ኣብ ሕያዋንን ኣብ ሙታንን ማእኸል ደው ኢሉ ዝፈርድ ጻድቕ ፈራዲ ኣምላኽ እዩ። ክብርን ምስጋናን ንዕኡ ይኹኖ። ሕጂ እውን ሎም ምሸት ካብ ዮሃንስ ወንጌል ምዕራፍ 17 ንኽልተ ከፊልና ክንሪኦ ኢና። ጎይታና መድሕንና ኢየሱስ ክርስቶስ ኣብ ስጋ ኣብ ዝተመላለሰሉ ዓመታት ዝጸለዮ ጸሎት እዩ። ናይ ሊቀ ካህንነት ጸሎት። ብስጋ ኣብዛ ምድሪ ኣብ ዝተመላለሰሉ ግዜ ናብ ኣቦ ዝጸለዮ ጸሎት እዩ። ኢየሱስ ክርስቶስ ናይ ሊቀ ካህንነት ኣገልግሎት ኣብ ምድሪ ከሎ ንደቀ መዛሙርቱ ብጸሎት ናብ ቅድሚ ኣምላኽ ኣቕሪብዎም እዩ። ጸሎቱ ድማ ተቐባልነት ኣለዎ። ኢየሱስ ክርስቶስ ከም ሊቀ ካህን፣ ኢየሱስ ክርስቶስ ከም ገንሸል ኣምላኽ ኮይኑ ተመላሊሱ እዩ። ኢየሱስ ክርስቶስ ናይ ነገስታት ንጉስ፣ ናይ ጎይቶት ጎይታ ኮይኑ ተመላሊሱ እዩ። እንደገና ክነግስ ክምለስ እዩ። ኢየሱስ ክርስቶስ ሊቀ ካህናትና እዩ። ኢየሱስ ክርስቶስ መድሕንና እዩ። ኢየሱስ ክርስቶስ ንሱ ገንሸል ኣምላኽ ተባሂሉ ተጸዊዑ እዩ። ኢየሱስ ክርስቶስ ብገዛእ ደሙ ናብታ ብኢድ ዘይተሰርሐት ሰማያዊት መቕደስ ሒዙና ኣትዩ። እግዚኣብሔር ይመስገን። ኢየሱስ ክርስቶስ ኣብ ስጋ ወርሓቱ ዝጸለዮ ጸሎት ብመስዋእትነቱ ሕያው ገይርዎ እዩ። ብስጋ ኣብዛ ምድሪ ኣብ ዝነበረሉ ግዜ ዝጸለዮ ጸሎት ኣብ ቅድሚ ኣቦ ተቐባልነት ኣለዎ። ንምንታይ? ብደም ዝተሓተመ እዩ። እቲ ካልኣይ፣ ኢየሱስ ክርስቶስ ኣቦ ንክርስቶስ ኢየሱስ ኩሉ ኣሕሊፉ ሂብዎ እዩ። ድሕሪ ትንሳኤ፣ ድሕሪ ዕርገቱ። ስለዚ ብጎይታና ኣብ መድሕንና ብኢየሱስ ክርስቶስ ስም ክንጽሊ ከለና ጸሎትና ይምለስ እዩ ማለት እዩ። ክብርን ምስጋናን ንዕኡ ይኹኖ። ሊቀ ካህናት ኢየሱስ ክርስቶስ ኣብ ስጋ ወርሓቱ ዝጸለዮ ጸሎት ከንብብ እየ። ኢየሱስ ነዚ ምስ ተዛረበ የዒንቱ ናብ ሰማይ ቋሕ ኣቢሉ ከምዚ በለ፣ ኦ ኣቦ፣ እነሆ እታ ሰዓት በጺሓ እያ። ወልድ ምእንቲ ከኽብረካስ ንወድኻ ኣኽብሮ። ነዞም ዝሃብካዮ ኩላቶም ናይ ዘለኣለም ህይወት ምእንቲ ክህቦም ንዕኡ ኣብ ልዕሊ ኩሉ ወዲ ሰብ ስልጣን ሂብካዮ ኢኻ። እዚ ኢየሱስ ክርስቶስ ናብ ኣቦ ዘቕረቦ ጸሎት እዩ። እቲ ዝበሎ ሓደ እንታይ እዩ? ነዞም ዝሃብካዮም ኩላቶም ናይ ዘለኣለም ህይወት ምእንቲ ክህቦም፣ ንዕኡ ኣብ ልዕሊ ኩሉ ወዲ ሰብ ስልጣን ሂብካዮ ኢኻ። ኣብ መን? ኣብ ልዕሊ ኩሉ ወዲ ሰብ። ናይ ዘለኣለም ህይወት ከኣ ኣምላኽ ሓቂ ንስኻ በይንኻ ምዃንካ፣ እቲ ዝለኣካዮ ኢየሱስ ክርስቶስ ምዃኑ ምፍላጥ እዩ። እቲ ናይ ዘለኣለም ህይወት እንታይ እዩ ክብል ከሎ፣ ናይ ዘለኣለም ህይወት ከኣ ኣምላኽ ሓቂ ንስኻ በይንኻ ምዃንካን እቲ ዝለኣካዮ ኢየሱስ ክርስቶስ ምዃኑን ምፍላጥ እዩ። ናይ ዘለኣለም ህይወት ማለት እዚ እዩ። ኣብዚ ፍልጠት እዚ ርዒሙ ዝነብር ሰብ ወይ ዝነብር ኣማኒ ናይ ዘለኣለም ህይወት ክረክብ እዩ ማለት እዩ። እግዚኣብሔር ይመስገን። ክብርን ምስጋናን ውዳሴን ንጎይታናን ንመድሕንናን ንኢየሱስ ክርስቶስ ይኹኖ። ሃሌሉያ። ቀጺሉ ከምዚ ይብል፣ ኣነ ነቲ ዝገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽቢረካ እየ። ኦ ኣቦይ፣ ሕጂ ድማ በቲ ዓለም ከይተፈጠረ ኣባኻ ዝነበረኒ ክብሪ ኣኽብረኒ። ነቶም ካብ ዓለም ዝሃብካኒ ሰባት ስምካ ገለጽኩሎም። ናትካ ነበሩ፣ ንዓይ ሂብካኒ፣ ቃልካ እውን ሓለዉ። እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ። እቲ ዝሃብካኒ ቃል ሃብክዎም፣ ንሳቶም እውን ተቐበልዎ። ኣነ ካባኻ ከም ዝወጻኹ ድማ ብሓቂ ፈለጡ። ንስኻ ከም ዝለኣካኒ እውን ኣመኑ። ኣነ ምእንትኦም እልምን ኣለኹ። ናትካ እየ እሞ፣ ምእንቲ እዞም ዝሃብካኒ እምበር፣ ምእንቲ ዓለምሲ ኣይልምንን እየ። እዚ ክብል ከሎ፣ ኢየሱስ ክርስቶስ ክጽሊ ከሎ፣ ንደቀ መዛሙርት ዝጸለዮ ጸሎት እዩ። ንቶም ቀዳሞት ናይ ክርስቶስ ሃዋርያ፣ ንቶም 12፣ ንቶም 11 ዝጸለዮ ጸሎት እዩ። ብዛዕባኦም ዝጸለዮ ጸሎት እዚ ይመስል። ኩሉ ናተይ ናትካ እዩ፣ እቲ ናትካ እውን ናተይ እዩ። ኣነ እውን ኣብኣቶም ከበርኩ። ደጊም ኣነ ኣብ ዓለም ኣይነብርን እየ፣ ንሳቶም ግና ኣብ ዓለም ኣለዉ። ኣነ እውን ናባኻ እመጽእ ኣለኹ። ኦ ቅዱስ ኣቦ፣ ንቶም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም። እዚ ንሃዋርያት ዝጸለየሎም ጸሎት እዩ። ኣነ ምስኣቶም ከለኹ በቲ ዝሃብካኒ ስምካ ሓለኽዎም፣ ከምኡ እውን ተኸናኸንክዎም። እቲ ቅዱስ ጽሑፍ ምእንቲ ክፍጸም፣ ብዘይካ እቲ ወዲ ጥፍኣት ካብኣቶም ሓደ እኳ ዝጠፍአ የልቦን። ሕጂ ግና ናባኻ እመጽእ ኣለኹ። ሓጎሰይ ኣብኣቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ። ኣነ ቃልካ ሃብክዎም፣ ከምቲ ኣነ ናይ ዓለም ዘይኮንኩ፣ ንሳቶም እውን ናይ ዓለም ኣይኮኑን እሞ፣ ዓለም ጸላኣቶም። ካብቲ ክፉእ ክትሕልዎም እምበር፣ ካብ ዓለም ክትወስዶም ኣይኮንኩን ዝልምን ዘለኹ። ከምቲ ኣነ ናይ ዓለም ዘይኮንኩ፣ ንሳቶም እውን ናይ ዓለም ኣይኮኑን። በቲ ሓቂ ቀድሶም፣ ቃልካ ሓቂ እዩ። ከምቲ ንኣይ ናብ ዓለም ዝለኣካኒ፣ ከምኡ እውን ኣነ ናብ ዓለም ለኣክዎም። ንሳቶም ብሓቂ ምእንቲ ክቕደሱ፣ ኣነ ንርእሰይ ምእንትኦም እቅድስ ኣለኹ ኢሉ። የሱስ ክርስቶስ ንደቀ መዛሙርት፣ ስፔሲፊክ ንሃዋርያት ዝጸለየሎም ጸሎት እዩ። እዚ ጸሎት እዚ የሱስ ክርስቶስ ካብቲ ዝተዛረቦ ሓደ ነገር እንታይ እዩ? ካብ ዓለም ክተውፅኦም ዘይኮነስ፣ ካብ ዓለም ክትሕልዎም እየ ዝልምነካ ኢሉ። ኢየሱስ ክርስቶስ ኣነ ምእንትኦም እሳቶም ምእንቲ ክቕደሱ እቕድስ ኣለኹ። እቕደስ ኣለኹ እዩ። እቲ ዝቕድስ ዝተባረኸ ጎይታ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ኣብዚ ክፍሊ ክንርኢ ከለና እንታይ ኢሉ? እሳቶም ኣብ ዓለም እዮም ዝነብሩ፣ ኣነ ግን ክኸይድ እየ፣ ስለዚ ንዓኻ ኣሕሊፈ እህቦም ኣለኹ እዩ እቲ ጸሎት። የሱስ ክርስቶስ ድሕሪ ትንሳኤ ናብ ኣቦ ከም ዝኸይድ ስለ ዝፈልጥ ዝጸለዮ ጸሎት እዩ። ካብ ዓለም ክተውጾም ዘይኮነስ፣ ካብ ዓለም ክትሕሎም፣ ካብቲ ክፉእ ክትሕሎም እጽሊ ኣለኹ ኢሉ። ሓለዋ ኣምላኽ ኣብ ልዕሊኦም ክኸውን ኣብዛ ዓለም እዚኣ ብዛዕባኦም እምበር ብዛዕባ ዓለም ኣይልምነካን ኢሉ። መን? ኢየሱስ ክርስቶስ። ኢየሱስ ክርስቶስ ዝጸለዮ ጸሎት ንደቀ መዛሙርት ስፔሲፊክ ዝጸለየሎም ጸሎት እዩ። ካባኻ እየ ተቐቢለዮም፣ ኣባኻ ድማ የማዕቁቦም ኣለኹ። እቲ ናተይ ዝኾነ ናትካ እዩ፣ እቲ ናትካ ድማ ዝኾነ ናተይ እዩ እዩ ዝብል ዘሎ ኢየሱስ ክርስቶስ። ናይ ክርስቶስ ዝኾነ ናይ ኣቦ እዩ፣ ናይ ኣቦ ዝኾነ ድማ ናይ ክርስቶስ እዩ። ፍልልይ የብሉን ማለት እዩ። ኢየሱስ ክርስቶስ ዝጸለዮ ጸሎት ኣብ ቅድሚ ኣቦ ተቐባልነት ረኺቡ እዩ። እዚ ማለት የሱስ ክርስቶስ ብደሙ ንሓንሳብን ንሓዋሩን ኣብ ቅድሚ ኣምላኽ ተቐባልነት ከም ዝረኽቡ፣ ከም ንረክብ ገይሩና እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጎይታና መድሕንና ኢየሱስ ክርስቶስ ብዛዕባ እምነት ናይ ደቀ መዛሙርት ይዛረብ ነይሩ። ነቲ ቃልካ ኣሚኖሞ፣ ነቲ ዝሃብክዎም ቃል ተቐቢሎሞ፣ ኣነ ካባኻ ወፂኤ ከም ዝመጻኹ ኣሚኖም ዝብል ሓሳባት ሓረጋት ኣሎ ዘቐምጦ። ስለዚ ነቶም ብክርስቶስ ብኡ ካብ ኣቦ ከም ዝመጸ፣ ካብ ሰማይ መንፈስ ቅዱስ ተጸኒሱ ካብ ማርያም ከም ዝተወለደ ዝኣመኑ፣ ክርስቶስ ኢየሱስ መሲሕ ምዃኑ ኣሚኖም ስለ ዝተቐበልዎ፣ እቲ ሓቀኛ ኣምላኽን ናይ ዘለኣለም ህይወት ዝኾነ ንሱ ምዃኑ ስለ ዝተቐበልዎ፣ ኣብ ቅድሚ ኣምላኽ ሞገስ ጸጋ ረኺቦም። እግዚኣብሔር ይመስገን። የሱስ ክርስቶስ ስፔሲፊክ ነቶም ደቀ መዛሙርቲ ጸልዩሎም። ቀጺሉ ዝበሎ የሱስ ክርስቶስ ከምዚ ኢሉ፣ ከምቲ ንዓይ ናብ ዓለም ዝለኣካኒ፣ ከምኡ እውን ኣነ ናብ ዓለም ለኣክዎም። ንሳቶም ብሓቂ ምእንቲ ክቕደሱ፣ ኣነ ርእሰይ ምእንትኦም እቕድስ ኣለኹ። ኢየሱስ ክርስቶስ ካብ ኣቦ እዩ ተላኢኹ መጺኡ። ናብ ዓለም እዩ ተላኢኹ መጺኡ። ንሃዋርያት ድማ ዝለኣኾም ኢየሱስ ክርስቶስ እዩ። ስለዚ ምእንትኦም እቕደስ ኣለኹ ኢሉ ኢየሱስ ክርስቶስ። ነፍሱ ቀዲሱ ንመን? ምእንቲ ሃዋርያት። ጎይታና መድሕንና ኢየሱስ ክርስቶስ በቲ ሓቂ ቀድሶ፣ ቃልካ ሓቂ እዩ። ከምቲ ንዓይ ናብ ዓለም ዝለኣካኒ፣ ከምኡ እውን ኣነ ናብ ዓለም ለኣክዎም። ንሳቶም ብሓቂ ምእንቲ ክቕደሱ፣ ኣነ ንርእሰይ ምእንትኦም እቕድስ ኣለኹ። ምእንትኦም። እሱ ቅዱስ እዩ። የሱስ ክርስቶስ ቅዱስ እዩ። ግን ምእንትኦም ንርእሰይ እቕድስ ኣለኹ ኢሉ። የሱስ ክርስቶስ ቅዱስ ምዃኑ ኣጋንንቲ መስኪሮምሉ እዮም። ክፉኣት መናፍስቲ፣ እከይ ገበርቲ፣ ካብ ልቦም ካልእ ነገር ዘይወፅእ ቅዱስ ወዲ ኣምላኽ ኢየሱስ ብዘይ ግዜና ክትጥፍኣና መጺኻ ኢሎም ጨዲሮም እዮም ኣጋንንቲ። የሱስ ክርስቶስ ቅዱስ እዩ። ኢየሱስ ክርስቶስ መንቅብ የብሉን። ኢየሱስ ክርስቶስ ዋላ ሓደ ኣበር ኣይተረኸቦን። ኢየሱስ ክርስቶስ መድሕን እዩ። ሃሌሉያ። ስለዚ ብቑዕ ከድሕን፣ ብቑዕ ኢየሱስ ክርስቶስ ህይወት ክህብ፣ ብቑዕ ክርስቶስ ክቕድስ፣ ቃሉ ይቕድስ። ምእንታና ምእንትኦም ነብሱ ንኣምላኽ ኣቕሪቡ፣ ብደሙ ቀዲሱና፣ ብደሙ ኣጽዲቑና። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብ ቀዳማይ ቆሮንቶስ ምዕራፍ 1 ቁጽሪ 30 ከምዚ ይብል፣ ጽድቅን ቅድስናን ቤዛነትን ጥበብን ዝተገበረልና ብክርስቶስ ኢየሱስ እዩ ይብለና። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ኢየሱስ ክርስቶስ ክልእኾም ከሎ ቀዲሱ፣ ብደሙ ሓጺቡ ናብ ዓለም ልኢኽዎም። ንዕኡ ፈልዩ ዝተፈለዩ ንመንግስቱ ዘገልግሉ፣ ኣቦ ንክርስቶስ ከም ዝለኣኾ እሱ ድማ ሓርዩ ንሃዋርያትን ንደቀ መዛሙርቱን ልኢኽዎም። እግዚኣብሔር ይመስገን። እዚ ጸሎት እዚ ህያው ኮይኑ ብመንፈስ ቅዱስ ኣብ ልዕሊኦም ተገሊጹ። ክብርን ምስጋናን ንክርስቶስ ኢየሱስ ይኹኖ። ኣሜን። እቲ ካልኣይ፣ ኢየሱስ ካብ ቁጽሪ 20፣ ኢየሱስ ምእንቲ ኩሎም ኣመንቲ ከም ዝጸለየ፣ ስፔሲፊክ እታ ናይ መጀመርያ ብዛዕባ ደቂ መዛሙርቱ ዝጸለየ እዩ። ካብ ቁጽሪ 20 ግን ኢየሱስ ምእንቲ ኩሎም ኣመንቲ ከም ዝጸለየ ኢና ንርኢ። ዋላ ኣብቲ ዘመን ዝነበሩ ኣመንቲ፣ ዋላ ሕጂ ዘለና ኣመንቲ፣ ዋላ ነቶም ዝመጹ ኣመንቲ፣ እዚ ጸሎት እዚ ህያው ኮይኑ ይሰርሕ። ንምንታይ? ኢየሱስ ክርስቶስ ንሱ ናይ ጎይቶት ጎይታ፣ ናይ ነገስታት ንጉስ ስለ ዝኾነ፣ እቲ ዘለዓለማዊ ቃሉ፣ እቲ ዘለዓለማዊ ጸሎቱ ህያው ኮይኑ ይነብር ንዘለዓለም። ኢየሱስ ክርስቶስ ንዘለዓለም ህያው እዩ። ብደሙ ዝተገበረ መስዋዕቲ፣ ብደሙ ዝተሰርሐ ናይ መስቀል ስራሕ፣ ብኡ ብክርስቶስ ኢየሱስ እዚ ጸሎት እዚ ህያው ኮይኑ ኣብ ኣመንቲ ይግለጽ። እግዚኣብሔር ይመስገን። ካብ ቁጽሪ 20 ከምዚ ይብል፣ ምእንቲ እቶም ብቓሎም ብኣይ ዝኣምኑ ድማ እምበር፣ ምእንቲ እዚኣቶም ጥራይ ኣይኮንኩን ዝልምን ዘለኹ። ካብ ቁጽሪ 20፣ ምእንቲ እቶም ብቓሎም ብኣይ ዝኣምኑ ድማ እምበር፣ ምእንቲ እዚኣቶም ጥራይ ኣይኮንኩን ዝልምን ዘለኹ። ማለት ኢየሱስ ክርስቶስ ልኢኽዎም እዩ። ቃሉ ሒዞም ወፂኦም እዮም። እቶም ዝተለኣኹ ሃዋርያት፣ ሃዋርያ ማለት ዝተለኣኸ መልእኽተኛ ማለት እዩ። ካልእ ትርጉም የብሉን። ወንጌል ዝተለኣኸ፣ ወንጌል ዓቲሩ ዝወፀ፣ መንፈስ ቅዱስ ሓይልን ብመንፈስ ቅዱስ ክብርን ተመሊኡ ነቲ ዝተዋሃቦ ብስራተ ወንጌል ዘበስር ማለት እዩ። ኢየሱስ ክርስቶስ ንደቀ መዛሙርት ክሓርዮም ከሎ ንሃዋርያት ነዚ ብስራት እዚ ከበስሩ እዩ። ካልእ ኣጀንዳ የብሉን። ዋላ ሓደ ኣጀንዳ የብሉን። ስለዚ ነዚኣቶም ጥራይ ኣይኮነን፣ እቶም ብቓሎም ንዝኣምኑ ድማ እብል ኣለኹ ኢሉ ኢየሱስ። እዚኣቶም ጥራይ ኣይኮንኩን ዝልምን ዘለኹ። ኦ ኣቦ፣ ንስኻ ከም ዝለኣካኒ ዓለም ምእንቲ ክትኣምንሲ፣ ኩላቶም ሓደ ምእንቲ ክኾኑ፣ ከምቲ ንስኻ ኣባይ ዘለኻ፣ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ምእንቲ ክኾኑ እልምን ኣለኹ። ማለት ኢየሱስ ክርስቶስ፣ እስኻ ናብ ዓለም ከም ዝለኣካኒ፣ እሳቶም እውን ኩሎም ተሓባቢሮም፣ ኣነ ኣባኻ ንስኻ ኣባይ ከም ዘለኻ፣ እሳቶም እውን ከምዚ ክሓብሩ ክተሓባበሩ ብሓድነት ክወፁን ክኣትዉን እልምን ኣለኹ ይብል ኣሎ። መን? ኢየሱስ ክርስቶስ። ንሕና ሓደ ከም ዝኾንና፣ ንሳቶም እውን ሓደ ምእንቲ ክኾኑ እቲ ዝሃብካኒ ክብሪ ሃብክዎም። የሱስ ክርስቶስ ንሓድነት ዝኸውን ክብሪ ሂቡ እዩ ማለት እዩ። ስለዚ በቲ ናቱ ክብሪ፣ በቲ ናቱ ጸጋ፣ በቲ ናቱ ሓይሊ፣ ብመንፈስ ዝኾነ ምትእስሳርን ሓድነትን ይኸውን እዩ ማለት እዩ። እዚ ድማ ከምቲ ኣነ ኣብኣቶም ንስኻ ኣባይ ዝኾንካ፣ ንሳቶም እውን ብሓድነት ፍጹማን ምእንቲ ክኾኑ፣ ከምኡ ድማ ንዓይ ከም ዝለኣካኒ፣ በቲ ዘፍቀርካኒ ፍቕሪ እውን ንዓታቶም ከም ዘፍቀርካዮም ዓለም ምእንቲ ክትፈልጥ እየ። ኦ ኣቦ፣ ቅድሚ ምፍጣር ዓለም ስለ ዘፍቀርካኒ፣ እዞም ዝሃብካኒ ኸኣ ነቲ ዝሃብካኒ ክብሪ ምእንቲ ክርእዩ፣ ኣብቲ ኣነ ዘለኽዎ ንሳቶም ኣብኡ ክህልዉ እደሊ ኣለኹ። ጻድቕ ኣቦ፣ ዓለም ኣይፈለጠትካን፣ ኣነ ግን ፈሊጠካ ኣለኹ። እዚኣቶም እውን ንስኻ ከም ዝለኣካኒ ፈሊጦም ኣለዉ። እታ ንዓይ ዘፍቀርካኒ ፍቕሪ ኣብኣቶም ምእንቲ ክትህሉ፣ ኣነ እውን ኣብኣቶም ምእንቲ ክነብር ስምካ ኣፍሊጠዮም ኣለኹ፣ ከፍልጦም እውን እየ ኢሉ ኢየሱስ ክርስቶስ። እቲ ኣብ መወዳእታ ዝደምደመሉ ዝኣሰረሉ ማእሰር እንታይ እዩ? እቲ ንዓይ ዘፍቀርካኒ ፍቕሪ ኣብኣቶም ምእንቲ ክትህሉ፣ ኣነ እውን ኣብኣቶም ምእንቲ ክነብር ስምካ ኣፍሊጠዮም ኣለኹ፣ ከፍልጦም እውን እየ ኢሉ ኢየሱስ ክርስቶስ። እወ፣ ኢየሱስ ክርስቶስ ኣብዛ መወዳእታ ዝጸለያ ጸሎት ወይ ዝተዛረባ ነገር እንታይ እያ ተኢልና፣ ከምቲ ዘፍቀርካኒ ናይ ኣቦን ናይ ወድን ፍቕሪ፣ ከምቲ ዘፍቀርካኒ የሱስ ክርስቶስ ኣቦ ከመይ ከም ዘፍቀሮ ይፈልጥ እዩ። እቲ ፍቕሪ እቲ እንታይ ከም ዝኾነ ይፈልጦ እዩ ንማለት ዝተዛረቦ ኣይኮነን። ፍቕሪ ብምንታይ ከም ዝግለጽ ይፈልጥ እዩ ክርስቶስ ኢየሱስ። ኣባታቶም ምእንቲ ክትህሉ፣ ኣነ እውን ኣብኣቶም ምእንቲ ክነብር ስምካ ኣፍለጥክዎም። እታ ፍቕሪ እቲኣ ኣባታቶም ምእንቲ ክትነብር፣ የሱስ ክርስቶስ ኣብ ኣመንቲ ምእንቲ ክትነብር፣ የሱስ ክርስቶስ ናይ ሊቀ ካህን ጸሎት ገይሩ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዚ ናይ ክርስቶስ ኢየሱስ ናቦ ዝለመኖ ልመና ሕጂ መንፈስ ቅዱስ ተገሊጹ ኣብ ቅድሚ ኣመንቲ ይነብር ኣሎ። ሓድነት፣ ሕብረት ምግባር፣ ብቓል ኣምላኽ ምትሕብባር፣ ብሰላም ብቕንዕና ምንባር ምስ ኣመንቲ፣ ተኸባቢርካን ተሳኒኻን ምንባር፣ ብቕንዕና ሸርሕን ጉርሕን ዘይብሉ፣ ዝተሰወረ ኣጀንዳ ዘይብሉ፣ ብቕንዕና ምምልላስ፣ ብፍቕሪ። ኣብታ ናይ ሃዋርያት ቤተ ክርስቲያን ዝነበረት ሓደ እዚ ሓቀኛ ፍቕሪ እዩ። እቲ ኣጋፔ ዝኾነ ሓቀኛ ፍቕሪ። እዚ ሓቀኛ ፍቕሪ ብፍቕሪ ተኣሳሲሮም ንኣምላኽ ከገልግልዎ፣ ብፍቕሪ ተኣሳሲሮም ምስ ኣመንቲ ተሓባቢሮም ነቲ ንኣምላኽ ዘስምር ሰናይ ነገር ክገብሩ ሃንቀውታን ድሌትን ነይርዎ። እግዚኣብሔር ኣምላኽ ካብቲ ዘቐመጦን ዝመደቦን መለኮታዊ ሓሳብ ፈንተት ኢሉ ኣይከይድን እዩ። ስለዚ ሎሚ እውን እዛ ቃል እያ ኣብዛ ዘለናያ ዓለም፣ ኣብዛ ዘለናያ ግዜ ኢየሱስ ክርስቶስ ዝጸለዮ ጸሎት ኣበይ እዩ ዝርከብ ተይልና፣ ኣብ ማሕበር ኣመንቲ ጥራይ እዩ ክርከብ ዝግብኦ፣ ኣብ ካልእ ክርከብ ኣይክእልን እዩ። የሱስ ክርስቶስ ምእንቲ ዓለም ከም ዘይጸለየ ነጊሩና እዩ። ምእንቲ እቶም ደቀ መዛሙርት፣ ምእንቲ እቶም ኣመንቲ እዩ ጸልዩ የሱስ ክርስቶስ። እዚ ጸሎት እዚ ሕጂ እውን ህያው ኮይኑ ብመንፈስ ቅዱስ ይሰርሕ እዩ። እዚ ህያው ዝኾነ ምትሓዝ፣ ህያው ዝኾነ ብፍቕሪ ብመንፈስ ቅዱስ ዝኾነ ሕብረት ኣምላኽ ብኡ እዩ ዝሰምር። እግዚኣብሔር ብሕብረት እዩ ዝሰምር። ሓቀኛ ሕብረት ናይ ጎይታ ድራር ዝስርዓሉ ምኽንያት ሓደ፣ ብቲ ሓቀኛ ፍቕርን እምነትን ኣመንቲ ክተሓሓዙ፣ ቃል ኣምላኽ ዝንገረሉ ምኽንያት ሓደ እሱ እዩ። እቲ ናይ መወዳእታ ዴስቲኒ፣ እቲ ናይ መወዳእታ መእሰሪ ንሱ እዩ። ብሰላም ማእሰር ብፍቕሪ ተኣሲሩ ነንሕድሕዱ እንዳተጋጠመ ናብ ክርስቶስ ኢየሱስ ምልኣት ምእንቲ ክዓቢ ፍቓድ ኣምላኽ እዚ እዩ። እግዚኣብሔር ፍቓዱ እንታይ እዩ ተይልና፣ ሕብረት እዩ። ሓቀኛ ሕብረት፣ ሓቀኛ ፍቕሪ። የሱስ ክርስቶስ ዝጸለየሎም ጸሎት ንሱ እዩ። እዚ ጸሎት እዚ ናይ ሊቀ ካህንነት ጸሎት፣ ኣብ ቅድሚ ኣምላኽ ሒዝዎ ዝቐረበ እዚ እዩ። ሓድነት፣ ናይ መንፈስ ሓድነት። ሰብ ዝተፈላለየ ኣተሓሳስባ ክህልዎ ይኽእል እዩ፣ ግን ናይ መንፈስ ሓድነት ግን ክህሉ ግድን እዩ። ካብ ሓደ መንፈስ ዝሰተየ፣ ውሉድ ኣምላኽ ዝኾነ፣ ካብ መንፈስ ቅዱስ ዝተወለደ፣ ሓደ መንፈስ ዝሰተየ፣ ንሳቶም ከም ሓደ ሰብ ክሓስቡ ይኽእሉ እዮም። እዚ ተፈቲኑ እውን ዝተራእየ እዩ። ከም ሓደ ሰብ። እወ፣ ናይ መንፈስ ሓድነት። እቲ ሓድነት ብምንታይ ይመጽእ ተይልና፣ ብመንፈስ ቅዱስ። መንፈስ፣ እቲ ዝሰተናዮ መንፈስ ሓደ መንፈስ እዩ። መንፈስ ቅዱስ እዩ። እቲ ሓደ መንፈስ ሓድነትን ሕብረትን ይህብ። ሓደ ልቢ ነይርዎም ክብል ከሎ መጽሓፍ ቅዱስ ንሃዋርያት ሓደ ዓይነት ኣተሓሳስባ ነይርዎም ማለት ኣይኮነን። ካብ ሓደ መንፈስ ስለ ዝሰተዩ እቲ መንፈስ ንኹሉ ተቖጻጺሩ ይመርሖም ነይሩ። እግዚኣብሔር ይመስገን። መጽሓፍ ቅዱስ ንሱ እዩ ዝነግረና። ናይ እግዚኣብሔር ፍቕሪ ብመንፈስ ቅዱስ ኣብ ልብና ስለ ዝፈሰሰ እቲ ተስፋ ኣየሕፍረናን ይብል። እቲ ተስፋ ዘሕፍር ኣይኮነን። እወ፣ እቲ ፍቕሪ ብመንፈስ ቅዱስ ፈሲሱ እዩ፣ ዝፈሰሰ እዩ። ፍቕሪ ብምንታይ ትግለጽ ተይልና፣ ብቕንዕና ትግለጽ። ፍቕሪ ብለውሃት ትግለጽ። ፍቕሪ ኣብ ውሽጣ ሸርሒ የብላን፣ ጉርሒ የብላን፣ ክፍኣት የብላን ኣብ ውሽጣ። ፍቕሪ ቅንዕቲ እያ። ፍቕሪ ግሩፕ ኣይትፈልጥን እያ። ፍቕሪ ምስ ኩሉ እያ ትነብር፣ ብቕንዕና እያ ትመላለስ፣ ብለውሃት እያ ትመላለስ። እቲ ሓቀኛ ፍቕሪ ብመንፈስ ቅዱስ ኣብ ልቡ ዝፈሰሰ ኣማኒ ከምዚ ዓይነት ነገር እዩ ዝኸውን። ካልእ ነገር የብሉን። እወ፣ ብፍቕሪ እዩ ክነብር ዝኽእል፣ ብቕንዕና እዩ ክነብር ዝኽእል፣ ብልግስና እዩ ክነብር ዝኽእል፣ ብለውሃት እዩ ክነብር ዝኽእል። እዚ እዩ ናይ መንፈስ ፍቕሪ ማለት፣ እዚ እዩ። ቅንዕና ኣለዎ። ኣብ ውሽጢ ጉርሑ የብሉን፣ ሸርሒ የብሉን፣ ክፍኣት የብሉን፣ ዓመፃ የብሉን። ካልኩሌት ጌርካ ከምዝን ከምዝን መሐንኮሊ መቐመጢ የብሉን። እወ፣ ስለዚ ኢየሱስ ክርስቶስ እቲ ንዓይ ብዘፍቀርካኒ ፍቕሪ ናይ እግዚኣብሔር ፍቕሪ፣ ናይ እግዚኣብሔር ኣቦ ፍቕሪ ብመንፈስ ቅዱስ ኣብ ልብና ስለ ዝፈሰሰ እቲ ተስፋ ኣየሕፍረናን። ስለዚ ፈሲሱ እዩ። እቲ መንፈስ ፈሲሱ እዩ። እቲ መንፈስ ስለ ዝፈሰሰ ፍረ ምፍራይ ድማ ግድን እዩ። እወ፣ ናይ መንፈስ ቅዱስ ፍረ ምፍራይ ግድን እዩ። ፍቕሪ ክትንተን ከሎ ቅንዕና እዩ። ፍቕሪ ክትንተን ከሎ ለውሃት እዩ። ፍቕሪ ክትንተን ከሎ ምሕረት እዩ። ፍቕሪ ክትንተን ከሎ እንዳተዘመትካ ገዲፍካ ምኻድ እዩ። ክዘምቱኻ ከለዉ ሕራይ ኢልካ ገዲፍካሎም ምኻድ እዩ። ፍቕሪ እሱ እዩ፣ ካልእ ነገር የብሉን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ የሱስ ክርስቶስ ዘይልወጥ ሓቀኛ ጎይታ እዩ። ብዚ መንጽር እዚ፣ ብዚ ልክዕ እዚ እዩ ዝመዝነና። ንማሕበር ዝመዝና ብዚ እዩ። ነገልገልቲ ዝመዝን ብዚ እዩ። ክርስቶስ ኢየሱስ መምዘኒኡ እዩ። ካብዚ ሚዛን እዚ ግን ቀሊሉ ዝተረኸበ ወይሉ። ካብዚ ሚዛን እዚ ፎኺሱ ዝተረኸበ ሰብ ወይሉ። ብንስሓ ተመሊሱ ዳግማይ ዕድል ክረክብ ኣለዎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ክርስቶስ ኢየሱስ ምስ ኣቦ ዝነበሮ ፍቕሪ ኣብ ማእኸል ኣመንቲ፣ ኣብ ማሕበር ኣመንቲ ክኸውን ድሌቱ እዩ። ክብሪ ንጎይታ ይኹን። የሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ብዛ ጥቕሲ እዚኣ ክውድእ። እታ ንዓይ ዘፍቀርካኒ ፍቕሪ ኣብኣቶም ምእንቲ ክትህሉ፣ ኣነ እውን ኣብኣቶም ምእንቲ ክነብር ስምካ ኣፍሊጠዮም ኣለኹ፣ ከፍልጦም እውን እየ። ስለዚ እታ ንዓይ ዘፍቀርካኒ ፍቕሪ ኣብኣቶም ምእንቲ ክትህሉ፣ እወ፣ እግዚኣብሔር ኣቦ ንክርስቶስ ብዘፍቀሮ ፍቕሪ መንፈስ ቅዱስ ኣብ ልብና ኣፍሲስዎ እዩ። ስለዚ ክኸውን ይኽእል እዩ። እግዚኣብሔር ይመስገን። እወ፣ ሮሜ ምዕራፍ 5 ከይድኩም ራእይዎ እቲ ክፍሊ እቲ። ክብሪ ንጎይታ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሰዓትና ኣኺላ ኣብዚኣ ክንውድእ ኢና። የሱስ ክርስቶስ ናይ ዘለኣለም ካህንና፣ በቲ ህያውን ዘለኣለማውን ደምካ ናብታ ብኢድ ዘይተሰርሐት ሰማያዊት መቕደስ ሒዝካና ኣቲኻ። መንፈስ ቅዱስን ብሓይልን ብጸጋን ኣልቢስካና። እቲ ዘይውዳእ ዘለኣለማዊ ጸጋኻን ፍቕርኻን ስለ ዝፈሰሰልና ነመስግነካ ኣለና። ቅዱስ ኢየሱስ፣ ስለ ዝነበረና ምሸት ነመስግነካ ኣለና። ተሪፉ ዘሎ ግዜ ኩሉ ንዓኻ ንህበካ ኣለና። ክበር ተመስገን። ብክቡር ወድኻ ብኢየሱስ ክርስቶስ ስም ኣሜን።